ሰላም ሰላም፣ ኣብ ሙሉእ ዓለም ዘለኹም ተኸታተልተይ፣ እንኳዕ ደሓን መጻኹም። ሕጂ ኸኣ ከምዚ ዝኣመሰለ ሒዘልኩም መጽየ ኣለኹ። ብሓደ ኮይና ክንርእዮ ኢና። እዚ ንርእዮ ዘለና ማንጉስን ኣቮካዶን ባናናን እዩ። ግዜ ከይነውሓኒ ኢለ ብሓደ ገይረዮ ማለት እዩ። እዚ ኸኣ ሂንቢረን ብላውቢረን ወይ ብሉቢረን ማለት እዩ። እዚ እንታዴዕ ዝተዃኸአ እዩ። ከምኡ እውን ቻዛም ወይ እውን ቻሲክ ከምዚ ንሪኦ ዘለና ማለት እዩ። እዚ ኸኣ ናይ ኣጃ ወይ ከኣ ናይ ዝተዃኸአ እዩ ከምዚ ንሪኦ ዘለና ማለት እዩ። እዚ ኸኣ ናይ ማንድል ወይ እውን ናይ ኣልመንድ ጸባ እዩ። ዝኾነ ናይ ፍላንስን እውን ክንጥቀም ንኽእል ኢና። ካልእ ተደሊና ካልእ ዓይነት ጸባ እውን ክንጥቀም ንኽእል ኢና። እዚ ተጠቒመሉ ዘለኹ ግን ናይ ማንድል ምዃኑ ክሕብር ይፈቱ። እዚ ሂንቢረ ኸኣ ናብኡ ከእትዎ እየ። ነዚ ብምግባርና ጥዕና ናይ ከስዐናን መግቢ ናይ ሓንጎልናን ንገብር ኣለና ማለት እዩ። እዚ ኸኣ ኣዝዩ ሓጋዚ እዩ። ንደቅና ወይ ንቆልዕትና እውን ኣዝዩ ሓጋዚ እዩ። ወይ እውን ከም ቁርሲ፣ ከም ጣዕመት ጌርና ክንጥቀመሉ ንኽእል ኢና። ልክዕ ከም መግቢ እዩ። እዚስ ከም መግቢ እዩ ማለት እዩ። ከም ንሪኦ ዘለና ምሕፋሱ ገለ ብጣዕሚ ከም መግቢ እዩ። ብማንካ ጌርካ ከማን ክብላዕ ዝከኣል። ዝሑል ደሊና እንተኢልኩም ከኣ ምስዚ ሙቐት ሕጂ ዘሎ በረድ ከተእትውሉ ትኽእሉ ኢኹም፣ ወይ እውን ዝበረደ ማይስ ከተእትውሉ ትኽእሉ ኢኹም። ሕጂ ኸኣ ናብዛ ካልኣይቲ ሒዘያ ዘለኹ ከሕልፈኩም። ከምዛ ትርእይዋ ዘለኹም ጎማይ ተቐሪባ ነትለት። እዚ ኣቮካዶ እዩ። ግዜ ምእንታን ክቑጥብ ኢለ ቀሪበዮ ጸኒሐ። ኣነ ከምዚ ትርእይዎ ዘለኹም ኣቮካዶ፣ ሽፒናት፣ ቻዛም፣ ማይ፣ ማንጉስ ከምዚ ገይረ ብሓደ ገይረ ንኹሉ ማለት እዩ። ማንጉስ ከእትዎ እቲ ኩሉ የእትየ ኣለኹ ማለት እዩ። ማይ የእትወሉ። ብሓቂ ኣዝዩ ኣዝዩ ሓጋዚ እዩ። ብፍላይ ደቅና ወይ እውን ቆልዑት ይኹን ዋላ ኣብ ዓበይቲ ልዑል ምንቅስቃስ ወይ እውን ሃይፐር ኣክቲቭ ክረአ ከሎ ወይ ንቆላውዕና ኣዝዩ ጠቓሚ እዩ ማለት እዩ። ደቅና ውዑያት እዮም፣ ደቂ ሓበሻ ውዑያት እዮም፣ ውዑያት እዮም ዝብሉ ኣሎ። ጥራይ ኣጀና፣ ኣጀና ማለት እዩ። በብዘለናዮ ከምዚ ዓይነት እውን ኣዝዩ ሓጋዚ ስለ ዝኾነ ንቆላውዕ ውፅኢታዊ ስለ ዝረኸብክዎ እየ ማለት እዩ። ከምዚ ትርእይዎ ዘለኹም ከምዚኣ ትመስል። እዚ ኣይንደፍሮን ኢና ክትብሉ እንድሕር ተኾይንኩም ባናና ክንውስኸሉ ንኽእል ኢና፣ ማንጉስ እውን ከነብዝሖ ንኽእል ኢና። ሕጂ ናብታ ሳልሰይቲ ሒዘያ ዘለኹ ከዓ ከሕልፈኩም። እዚስ ምቁር ኣይኮነን ንዓና ተኢልኩምሲ ባናና ወይ ማንጉስ እውን ኣብዝሕ ኣቢልና ክንገብረሉ ንኽእል ኢና። ምኽንያቱ ሰብ ካብ ሰብ ስለ ዝፈላለ፣ ሰብ ብዘይ ሽኮር ዘይሰቲ ኣሎ፣ ሽኮር ዘይገብር ሰብ ከዓ ኣሎ ማለት እዩ። ከምዚ ትርእይዎ ዘለኹም ኣብዚ ገምጢለዮ ኣለኹ። ኣነ ኣየዳቐቕክዎን ነዚ። እዚ ኤርድቢለ ወይ ስትሮበሪ፣ ሂንቢረ፣ ባናና ማለት እዩ። ነዚ እውን ንውስኸሉ ንኽእል ኢና። ኣይምቅረለይን ተኢልና ማለት እዩ። ከም ዝርእይዎ ዘለኹም እዚ ቻዛ ማለት እዩ። እዚ ኩሉ ኦሜጋ 3 እዩ እቲ ቻዛም። ከምኡ እውን እንጣጢዕ ናይ ኦሜጋ 3 ፋት ስለ ዘለዎ ወይ ስብሒ ስለ ዘለዎ ኣዝዩ ኣዝዩ ብሉጽ እዩ። ጥራይ ከመይ ጌርና ንጥቀመሉ ወይ እውን ኣበይ ንጥቀመሉ፣ ኣብ ኩሉ ከነእትዎ ንኽእል ኢና። ኣብ ከምዚ ከነእትዎ ንኽእል፣ ኣብ ሳላጣ ከነእትዎ ንኽእል፣ ኣብ ዝኾነ ከነእትዎ ንኽእል ኢና። ንቆልዑት ከመይ እዩ ብዝሒ ገለ ምባል ዝኾነ ሕቶ ከይመፀኩም፣ ንዓበይቲ ሓደ ማንካ መብልዒ ክንጥቀም ከለና ንቆላውዑ ግን ማንካ ናይ ሻሂ ማለት እዩ። ከም ንሪኦ ዘለና ከምዚ ጌርና ንጥሕኖ። እቲ ናይ ቻያዛም እዩ ተጠቂዑ ዘሎ፣ ግን ከምቲ ሓንቲ ዓይነት መፅሞቒ ምስ ገበርክዎ ክተሓዋወስ እዩ ወይ እውን ክጠሓን እዩ ማለት እዩ። ብብዙሕ ዓይነት ዝተፈላለየ ዓይነት ክንገብሮ ንኽእል ኢና። ዋላ እውን ካልእ ዓይነት ኣሰራርሓ እውን ምስ ዝኾነ ሓዋዊስናስ ክንገብር ንኽእል ኢና። ኣነ ግን ከምዚ ገይረ ሰሪሐዮ ኣለኹ። ኣዝዩ ውፅኢታዊ እዩ። ትገብርኦ ትኾና፣ ልዕለይ ትገብራ ትኾና ኢኽን፣ ኣይትገብራን ኢኽን ኣይብልን እየ። ብዙሓት ጀጋኑ ኣዴታት ኣለኽን፣ ጀጋኑ ኣቦታት፣ ኩላኹም ነናትኩም ብሉፅ ዘለኩም ማለት እዩ። ነቲ ገይርዎ ዘይፈልጥ ወይ ገይረንኦ ዘይፈልጣ ግን እንድሕር ተሓጊዛተን፣ ከምዚ ኣነ ኣብ ገዛይ ዝገብሮ እየ ዝገብር ዘለኹ እዚ ማለት እዩ። ከምዛ ንሪኣ ዘለና ከዓ እዚኣ ንድስተ ተዳልያ ወይ ተቐሪባ ኣላ። እዚኣ ከዓ እታ ቀጠልያ ብሓንሳብ ስለ ገበርክወን ማለት እዩ። መምርጫኹም እዩ። ቀጠልያ ድሕሸኩም፣ ቀይሕ፣ ኣየናይ ሕብሪ ኢኹም ትደልዩ? ካብቲ ትደልይዎ ወይ ካብቲ ትደልዮ ክትወስዳ ትኽእላ ኢኽን። ከም ንሪኦ ዘለና ማለት እዩ። ከም መግቢ ብሓቂ፣ ከምዚ መግቢ ዘይበላዕኩስ ኣይትብልን ኢኻ ነዚ ብምግባርና ማለት እዩ። ከምዘን ንሪአን ዘለና ካብ ድመረፅናዮ እስከ ንውሰድ በሉ። ካብ ድመረፅናዮ ፀሚቑና ንግበር። ሕጂ ናብታ ሳልሰይቲ ኣዳልየ ዘለኹ ከዓ ከሕልፈኩም። ከምዚ ንሪኦ ዘለና ብኬሪ ናይ ሻሂ ወይ እውን ብኬሪ፣ ከምዚ ንሪኦ ዘለና ኣብ ኩላህና ክህሉ ተስፋ ገብር። በዚ ብኬሪ መሊኤ ከዓ፣ እዚ ካልእ ናይ ቁርሲ የዳሉ ኣለኹ ማለት እዩ። ከዳሉ ከለኹ እየ ከለኹ ዘይቀድሖ ኢለ ቀዲሐዮ። እዚ ንሪኦ ዘለና እኽሊ፣ ከምዚ ትርእይዎ ዘለኹም ሂርሰ ማለት እዩ። ን10 ደቂቕ ከም ንስኽቶ ከዓ ንህለና። ነዚ ንምፍላሕ ወይ እውን ነዚ ንምብሳል ግን ብማይ ከነፍልሖ ንኽእል ኢና፣ ወይ እውን ብናይ ኣትክልቲ ጸባ እውን ክንገብር ንኽእል ኢና። ካልእ ጸባ እውን ተደሊና ክንገብር ንኽእል ኢና። ኣነ ግን ሕጂ ብማይ እየ ኣብ ድስቲ ተጠቒመ ዘለኹ። ነታ ማይ ግን ክንልውጣ ከም ንኽእል ኣብኡ ከለኹ ነግረኩም ኣለኹ። ኣነ እውን ይገብር እየ ካልእ ግዜ። ኣብዚኣ ቪድዮ ግን ብማይ እየ ተጠቒመ ዘለኹ። እቲ ማይ ካብኡ ብዝሕ ዝበለ እንተኾነ ጽቡቕ ማለት እዩ። ምኽንያቱ ማይ ይወስድ እዩ። እዚ እኽሊ እዚ፣ ኣነስ ብልቱግ እየ ዝብሎ፣ እንድዒ ከዓ ካልእ ኣሕዋትና ኣሓትና ትፈልጥዎ ትኾንኩም እንታይ ምዃኑ ክትነግሩና በዚ ኣጋጣሚ ንሕብር። ኣነ ብልቱግ ምበልክዎ። ልክዕ መሸላ ከሎስ ብጣዕሚ ግን ደቂቕ እዩ፣ ብጣዕሚ ደቂቕ እዩ ማለት እዩ። ከምዚ ትርእይዎ ዘለኹም ወዲኡ ኣብ መብልዒ ኣዳልየ ኣለኹ፣ ወይ እውን ኣብ ዕሙቕ ዝበለ፣ ኣብ ክልተ መቒለዮ ኣለኹ። ምኽንያቱ እታ ሓንቲ ናይ ጾም እያ፣ እታ ሓንቲ ከዓ ናይ ብልዑት እያ ማለት እዩ። ኣብዚ ክሳብ ሕጂ እኮ ወላ ሓንቲ ስለ ኣይተጠቐምኩን፣ ግን እታ ሓንቲ ርግኦ ኣዚዞም ስለ ዝኾኑ፣ እዚ ቺያዛም ገይረዮ፣ ገይረሉ። እዚ ከዓ እንጣጢዕ፣ ቺያዛም፣ እንጣጢዕ፣ ኦሜጋ 3 ስብሒ ከም ዘለዎ ኣዝዩ ከዓ ጠቓሚ ምዃኑ ኣብ ኩሉ ከዓ ከነእትዎ ከም ንኽእል ማለት እዩ። ከምዚ ትርእይዎ ዘለኹም ገይረሉ ኣለኹ። እንደገና ካልእ ክውስኸሉ እየ ማለት እዩ። ብሉቤሪ ወይ ከዓ ብላውቤሪ ይገብረሉ። ግን ኣነ ከምዚ ተጠቂመ ማለት ንስኹም ከዓ ከምዚ ክትጥቀሙ ኢኹም ኣይኮነን። ምናልባሽ ነንፈትዎ ፍሩታታት ከዓ ስለ ዘለና እቲ ትፈትውዎ ወይ ከዓ እቲ ዝፈትውዎ ደቅና ወይ እውን እቲ ንፈትዎ ንሕና ክንጥቀም ንኽእል ኢና። ቀሊል እዩ፣ ኣብ ሓፂር ግዜ ዝውዳእ ማለት እዩ። እዚ ከዓ ስትሮበሪ ወይ ከዓ ህንቢር፣ ይቕሬታ፣ ስትሮበሪ ወይ እውን ኤርድቢረ ማለት እዩ። ከምዚ ንሪኦ ዘለና ክንገብር ንኽእል ኢና፣ ከም ካልእ ከዓ ክንገብር ንኽእል ኢና። እዚስ ኣይደፍሮን እየ እንተኢልና ከዓ ባናና ክነእትወሉ ንኽእል ኢና፣ ወይ እውን ፅሩይ መዓር ተረኺብና እውን ክንገብር ንኽእል ኢና። እዚ ማንድል እዩ፣ ማንድል ወይ ከዓ ኣልመንድ ጥሒነ ዘዳለኽዎ ማለት እዩ። ብጥረ ስለ ዘይበልዑለይ ሕጂ ጥሕን ኣቢለዮ ኣለኹ። ኣብ ናይ ቡን ጌርና ከነዳቕቖስ ንኽእል ኢና፣ ክንጥሕኖ ንኽእል ኢና። ከምዚ ትርእይዎ ዘለኹም ከዓ ሲምት ወይ ቃርፋ ይገብረሉ ኣለኹ። እቲ ንደልዮ ካብዚ ዝረኣናዮ እውን እቲ ንደልዮ ንወስዶ፣ እቲ ናይ ደለናዮ ከዓ ንጉሕፎ ማለት እዩ። ግድን ኣይኮነን ኣነ ዝገበርክዎስ ካልእ ሰብ ክትፈትውዎ ትኽእሉ፣ ዘይክትፈትውዎ ትኽእሉ። ተፈቲኹሞ ላይክ፣ ሸር ኣይትረስዑ፣ ሳብስክራይብ ከዓ ኣይትረስዑ ማለት እዩ። ናብ ካልእ ክጠቕሞም ይኽእል እዩ ዝበልኩም እውን ሸር ክትገብሩሎም ትኽእሉ ኢኹም። እዚኣ ከምዛ ዝበልኩኹም ብርግኦ ስለ ተኣዘዘት ርግኦ ገይረላ ኣለኹ። ርግኦ ከምዛ ትርእይዋ ዘለኹም ገይረላ ኣለኹ ማለት እዩ። ካካው ወይ ከዓ ፓውደር ናይ ካካው ከዓ ከምዚኣ ጌርናሉ ኣለና ማለት እዩ። ካካው ምስ ገበርኩሉ ከዓ ኪቪ ኣድቅቕ ኣቢለ ኣነ ይገብረሉ ኣለኹ። ካልእ እውን ክንጥቀም ንኽእል ኢና። ከምዛ ዝበልኩኹም ካልእ ክንጥቀም ንኽእል ኢና። ኣነ ከምዚ ተጠቂመ ማለት ንስኹም ከምዚ ክትጥቀሙ ኢኹም ማለት ኣይኮነን። ግን ከምዛ ትርእይዋ ዘለኹም ኣነ ተጠቂመ ኣለኹ ማለት እዩ። እዚ ኣይደፍሮን እየ ንብል እንተኮይንና ካልእ ክነእትወሉ ንኽእል ኢና። ንዝነበረና ግዜ ኣዝየ ዘመስግን። ሰሰናዩ፣ ብካልእ ግዜ ክሳዕ ንራኸብ። ቻው ቻው።